ክብሪ ንኣምላኽ ይኹን። ማይክ፣ ማይክ ቸክ፣ ማይክ። እሺ፣ ኣምላኽ ይመስገን። እሺ፣ ካብ ቃል እግዚኣብሔር እስኪ ከንብብ እየ እሞ ሎማዓንቲ ንሪኦ ሓሳብ ካብዚ ኢና ክንብገስ ማለት እዩ። ኣብ ራእይ ምዕራፍ 12 ቁጽሪ 11 ከምዚ ዝብል ቃል ነንብብ። ሳላ ደም እቲ ገንሸልን ሳላ እቲ ቃል ምስክሮም ድማ ሰዓርዎ፣ ንህይወቶም እውን ክሳዕ ሞት ኣየፍቀርዋን። ኣሜን። ዝሓይሽ ምድሓን፣ ዝሓይሽ ምብጃው፣ ዝሓይሽ ዕድጊ ስለ ዝረኸብና ኣምላኽ ይመስገን። ህይወትና ናትና ኣይኮነትን፣ ንህይወትና እንበቅቕ ሰባት ኣይኮናን። ኣሜን ኣሜን ዶ ክሰምዕ? እንታይ ደኣ ኾንኩም? ትበቅዋ ዲኹም? የስ፣ ህይወተይ ናይ ክርስቶስ እያ። ኣሜን። እንድሕር ደኣ ክኸብረላ ደልዩ፣ ብማርታይደም ብሰማዕትነት ክሓልፍ ከማን ሬዲ እየ ዝብል ህይወት ዝብል ኢንተንሽን ክሳብ ዘይሃለወና ንክርስቶስ ኣይጠዓምናያን ዘለና። መጽሓፍ ቅዱስ ክነግረና ከሎ፣ እዚ ሕጂ ንነብሮ ዘለናሲ ስለቲ ምእንታና ኢሉ ዝሞተ ክርስቶስ እምበር ንርእስና ኣይኮናን እዩ ዝብል። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ሳላ ደም እቲ ገንሸልን ሳላ ቃል ምስክሮምን ከኣ ሰዓርዎ። ስለዚ ኣብቲ ሰዓርዎ ኣየን ኣሎ ማለት እዩ? ርእሶም ምቕባጽ ከኣ ኣሎ ማለት እዩ። ኣሜን ኣሜን ዶ ክሰምዕ? ደይቀበጽኩም እንተለኹም ዕድል ክበኩም ሕጂ። ንገርዋ ንርእስኹም። የስ፣ እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። ጎይታ ንባረኸካ ኣሎና። ብክርስቶስ ኢየሱስ ስም ከም ዝበለ ግዜ ዝሃብካና ንስኻ ኢኻ። ብወድኻ ጸዊዕኻ ዘድሓንካና፣ ዝተበጃኻና፣ ህይወት ዝሃብካና ንስኻ ኢኻ እሞ ተመስገን ንብለካ ኣሎና። ህይወት ጥራይ መዓስ ኮይኑ ጎይታየ፣ ህይወት ምስ ተረፉ ዝሃብካና። ክንዕወት ጥራይ ደይኮንና፣ ካብ ዕዉታት፣ ካብቶም ሰዓርቲ ንላዕሊ ክንከውን ዝገበርካና ንስኻ ኢኻ እሞ ተመስገን ንብለካ ኣሎና። በዚ ረፍዲ እዚ እግዚኣብሔር ኣቦየ፣ ንስምካ ዝእመና ፍረ ከናፍር ሒዝና ኣብ ቅድሜኻ ንቐርብ ኣለና። ጎይታየ፣ ተበጂኻኒ ኢኻ እሞ ተመስገን። እቶም እግዚኣብሔር ዝተበጀዎም ተባሂሉ ጻሒፉ ኣሎ። እግዚኣብሔር ኣቦ፣ ንስኻ ዝተበጀኻና ህዝቢ ስለ ዝኾንና፣ ድሑናት ህዝቢ፣ በታ ናይ ድሑናት መንገዲ ንመላለስ ሰባት ስለ ዝኾንና ነመስግነካ ኣሎና። እግዚኣብሔር ኣቦ፣ ሕጂ ኸኣ እግዚኣብሔር፣ እቲ ብወድኻ ብየሱስ ክርስቶስ ኣብ መስቀል ዝገበርካልና ውዕለት ክንሓስብ፣ ብኡ ክንጸናናዕ፣ ብኡ ክንብርትዕ፣ ብኡ ክንሕይል ቅድሜኻ ኣሎና። ንዑ መሊሽና ክንሓስብ ጎይታ፣ ንዑ መሊሽና ከነሰላስል እሞ እግዚኣብሔር ካብ ዝጠብቀናን ካብ ዝኸብደናን ዘበለ ኩሉ ወፂና ጎይታየ፣ ናብቲ ኣብ መስቀል ዝተሰቕለ ወድኻ የሱስ ክርስቶስ ምጥማት ክኾነልና፣ ክርስቶስ የሱስ ከም ስቑል ኮይኑ ኣብ ቅድሚ ዓይንና ክረኣየና እግዚኣብሔር ኣቦ ናይ ቃልካ ደገ ክፈተልና። ምኽፋት ቃልካ የብርህ እዩ ተባሂሉ ተጻሒፉ ኣሎ። ብሽም የሱስ ክርስቶስ ጸልማት ዘበለ ብህይወትና መታን ክስጎግ ቃልካ ይከፈተልና። ምኽፋት ቃልካ የብርህ፣ ኣብቲ ጥበብ ዝሰኣናሉ ኸዓ ጥበብ ይህበና እዩ እሞ ጥበብ ክትበና ንጽሊ ኣሎና። ምኽፋት ቃልካ የብርህ እዩ፣ ንገርታት ከኣ ጥበብ ይህብ። ብገርህነት ክንቅበሎ ነዚ ቃል እዚ ርድኣና፣ ደግፈና ንብል ኣለና። ብክርስቶስ ኢየሱስ ስም እግዚኣብሔር ኣቦ ከም ቃል ኣምላኽ እምበር ከም ቃል ሰብ ዘይኮነ ከምኡ ክንሓስብ ስኻ ርድኣና። ሽም የሱስ ኣሜን። ጎይታ ባረኩም። ኮፈሉ። ክብሪ ንኣምላኽ ይኹን። ኣሜን። ዌልካም። እንኳዕ ብደሓን፣ ሰላም ብደሓን ኣብ ቤት እግዚኣብሔር መጻእኹም። ኣሜን። እግዚኣብሔር ሰናይ እዩ። ጽቡቕ ትሰርሕ ኣላ ድያ እዛ ሰዓት? ኦኬ። ግዜና መታን ብዝግባእ ክንጥቀመሉ ክንከይድና ናብቲ ሓሳብ። ሳላ ደም እቲ ገንሸልን ሳላ ቃል ምስክሮምን ሰዓርዎ። ኣሜን። ንስኻ ሰዓሪ ኢኻ። ኣሜን። ንስኺ ሰዓሪት ኢኺ። ሰዓርቲ ክትኮኑ ኢኹም ኣይኮንኩን ዝብል ኣለኹ። ድሮ ሰዓርቲ ኢኹም። ኣምላኽ ይመስገን። ኣሜን። ንሱ ኸዓ ሳላ ምንታይ እዩ? ሳላ ደም እቲ ገንሸልን ሳላ ቃል ምስክርነትኩምን ማለት እዩ። ኣምላኽ ይመስገን። ዝተኸፍለ ዋጋ ኣሎ ዕዉታት ክንከውን። ዝተኸፍለ ዋጋ ኣሎ ሰዓርቲ ክንከውን ማለት እዩ። ኣምላኽ ይመስገን። ኩሉ ግዜ ናብ ዓወት ዝመርሕ ኣምላኽ ኣሎና። ኣምላኽ ይመስገን። ስለዚ በዚ ንስኻትኩም እንታይ ኢኹም? ሰዓርቲ ኢኹም። ኣሜን። እስኪ ኣብ ሮሜ ክንከይድ ኢና እሞ፣ ሮሜ ምዕራፍ 8። ብጣዕሚ ንፈትዋ ምዕራፍ እያ። ሮሜ ምዕራፍ 8 ማለት እንታይ ተባሂላ እያ ትፍለጥ ኣብ መጽሓፍ ቅዱስ? The blessed land of the New Testament፣ ናይ ሓድሽ ኪዳን እታ ናይ በረኸት ምድሪ ተባሂላ እያ ትፍለጥ። ኣምላኽ ይመስገን፣ ኩሉ በረኸታትና ዘለዋ ምዕራፍ ስለ ዝኾነት። ደጋጊምኩም ኣንብብዋ፣ ሜዲቴት ግበርዎ ኣብኡ ዘሎ። እንተኽኢልኩም ከዓ እንታይ ግበሮ መሲልኩም? ኣብ ልብኹም ዕቆርዎ፣ ሸምድድዎ። ኣምላኽ ይመስገን፣ ቃል እግዚኣብሔር ሓይሊ ስለ ዘለዎ። ኣሜን። ኦኬ፣ ምዕራፍ 8 ካብ 37 ጀሚረ ከንብቦ እየ ብሽም የሱስ ክርስቶስ። ሞት ኮነ ወይስ ህይወት፣ መላእኽቲ ኮነ ወይ ገዛእቲ፣ ዘሎ ኮነ ወይስ ዝመጽእ፣ ወይ ሓይልታት፣ ልዕል ዝበለ ኮነ ወይ ትሕት ዝበለ፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። ኣሜን። ስለዚ እግዚኣብሔር ይመስገን፣ ኣብዚ ሮሜ ምዕራፍ 8 ብዙሕ ነገራት ነጊርና ኣሎ። ነቶም ኣምላኽ ዘፍቅሩ፣ ከም ምኽሩ ከዓ ዝተጸውዑ፣ ኩሉ ንሰናይ ይድግፎም። ኣሜን። ኩሉ ንሰናይ ይድግፎም እንታይ ማለት እዩ? እንድሕር ደኣ ኣብቲ ሰናይ ውዒልካ፣ እንድሕር ደኣ ኣብቲ ሰናይ ተመላሊስካ፣ ኣምላኽ ይመስገን፣ ብዘየገድስ ኣብኡ እንታይ ዓይነት ኮንፍሮንቴሽን ነይሩ፣ ኣምላኽ ይመስገን፣ you are successful፣ ንስኻ ዕዉት ኢኻ። ኣሜን። ስለዚ ኣምላኽ ይመስገን፣ እንድሕር ደኣ ብርግጽ ከም ምኽሩ ተጸዊዕና ኮይና፣ እንድሕር ደኣ ከዓ ነፍቅሮ ኮይና፣ ኣምላኽ ይመስገን፣ ኣምላኽ እንታይ ይገብር እዩ ማለት እዩ? ኩሉ ንሰናይ ይድግፍ እዩ። ኣምላኽ ይመስገን። ሕጂ ነታ ምዕራፍ እንዳበለ ጸኒሑ ግና ኣብቲ መወዳእታ እንታይ ብዝብል ሓሳብ እዩ ዝዛዝሞ? ካብታ ኣብ ክርስቶስ የሱስ ዘላ ፍቕሪ ክፈልየና ዝኽእል ነገር የለን። Do you have that courage? ከምኡ ዓይነት ትብዓት ኣለኩም ዶ? ብዙሓት ሰባት መጀመርያ ጎይታ ምስ ተቐበልኩ ማለት እዩ፣ ባክስላይድ ዝገበሩ፣ ንድሕሪት ዝተመልሱ ሰባት ገለገለ ረኺበ ከዛርብ ከለኹ እንታይ ይብሉኻ መሲልኩም? ኣብ ክርስትና there is up and down፣ ምሻሎ ላዕልን ታሕቲ፣ ደሓን ክትሪኦ ኢኻ ክልኢሉ ይብሉኒ። No, it will not happen to me ይብሎም ኩሉ ግዜ ማለት እዩ። ከምኡ ኣይከውን እዩ። ከምኡ ክብል ከለኹ ግን I'm not saying ኣነ ፍሉይ እየ፣ ኣነ ድኻም ኣይጠብቀንን ገለ ማለት ኣይኮነን። ኣምላኽ ይመስገን፣ ትምክሕተይ ጎይታ እዩ። ኣሜን ኣሜን ዶ ክሰምዕ? ትምክሕትና ጎይታ እዩ። ግናኸ ኩሉ ግዜ ብጎይታ ተመኪሕና እንታይ ክንብል ክንክእል ኣለና መሲልኩም? ካብታ ኣብ ክርስቶስ የሱስ ዘላ ፍቕሪ ኣምላኽ ምንም ነገር ክፈልየኒ ኣይክእልን እዩ ዝብል ዓይነት ኣጠማምታ ኣተሓሳስባ ክህልወና ክኽእል ኣለዎ። ብዘየገድስ እንታይ ዓይነት ህሞት ትሓልፍ፣ ብዘየገድስ እንታይ ዓይነት ኩነታት ትሓልፍ ማለት እዩ። ኣምላኽ ይመስገን፣ ንሱ እዩ ሒዝካ ዘሎ። ሻም ከምኡ ኢለና ነይሩ፣ እንኳዕ እሱ ሓዘና ብል ነይሩ። ኣምላኽ ይመስገን። ኣሜን። ዝሓዘና ጎይታ እዩ። ንሱ ሒዝና ተሎ ስለ ዘሎ ዋላ ንሕና እንተፈናያ ንሱ እንታይ ገብረና ማለት እዩ? ስቲል ኣብኡ እንታይ ተንጠልጢልና ኢና ደው ንብል። ኣምላኽ ይመስገን። ስለዚ እግዚኣብሔር ይባረኽ። በዚ ናይ እግዚኣብሔር ፍቕሪ እንምካሕ እንሕበን ሰባት ክንከውን ኣሎና ማለት እዩ። ኣምላኽ ይመስገን። ከምኡ ትለና ጸኒሓ። እግዚኣብሔር ይባረኽ። ሓፍትና እውን ኣምላኽ ፍቕሪ እዩ። ኣሜን። ስለዚ እግዚኣብሔር ይባረኽ። በዚ ተመኪዑ ሕጂ እንታይ ድብል ኣሎ? ሞት ኮነ ወይስ ህይወት፣ እንተ ብሞት እንተ ብህይወት ጎይታ ኣብ ህይወተይ ክኸብር እዩ ዝበለ ሰብኣይ እዩ እዚ ከምኡ ኢሉ ዝጸሓፈ ሰብ ማለት እዩ። ኣምላኽ ይመስገን። ስለዚ ሞት ይኹን ህይወት ካብ ክርስቶስ የሱስ እንታይ ይገብረናን እዩ? ኣይፈልየናን እዩ። ኣሜን። ምናልባት ሎማዓንቲ ሲ ኣይግበሮ ኣይክገብሮን ኢኻ። ኣምላኽ ይመስገን። ገለ ዕጡቓት መጺኦም ሲ እስከ ተፈለዩ፣ ናይ ክርስቶስ ዘበልኩም በዚ፣ ዘይኮንኩም ከዓ በዚ፣ እቶም ናይ ክርስቶስ ዘበልኩም ክንርሽነኩም ኢና ተዝበሃል ሲ፣ ክንደይ ነትኮን በዛ ኮርነር እዚኣ ምኾንና ነ? የስ፣ ክንደየኖት። ኮሙኒዝም ብጣዕሚ ክፉኣት እዮም። ኮሙኒዝም ብጣዕሚ ክፉእ እዩ። ኣብ ሓደ ተስቲሞኒ ዘንብቦ ዝነበርኩስ ነቲ ፓስተር እንታይ ኢልዎ መሲልኩም? ክሓድ ኢልዎ። እቲ ፓስተር እዩ። ሕጂ ክሓድ፣ እንተ ክሒድካ ክገድፈካ ኢልዎ። ተደይ ክሒድካ ግን ክርሽነካ ኢልዎ። ሽዑ በቃ ብብዙሕ ክስታይ ማለት እዩ። በቃ ይኽሕድ ኣለኹ ኢሉ ማለት እዩ። ኣብኡ ከሎ ጣቢቕዎ። He killed him. የስ፣ ሰይጣን ክፉእ እዩ። ሰይጣን ቀታሊ እዩ። ሰይጣን ሓራዲ እዩ። ስለ ዝተሰማማዕኻ ምስኡ ጥራይ እውን ይገድፈካ ማለት ኣይኮነን። ሓደ መራሒ እንታይ ኢሉ መሲልኩም? ሓንቲ ዓባይ መንግስቲ እያ። በቃ ትረት በዚሕዎም ገለገለ መወዳእቱ በቃ ጀስት ክንገጥመሎም እያ። እቲ ክትገብሮ ትኽእሉ ግበሩ፣ we are ready ኢልዎም ማለት እዩ ነቶም መንግስቲ። ድሕሪኡ እቶም ኣማኸርቲ ገለገለ ዋ እንታይ ሓሲብካ ኢኻ ምስ ትብል ዘለኻ ኢሎሞ። ካብ ብዙሕ ግዜ ሙማት ሓንቲ ግዜ ሙማት ትሓይሽ ኢሉ ማለት እዩ። ሰይጣን ብዙሕ ግዜ ኣሳቒዩ ቀትለካ እዩ ዘሊ። ኣምላኽ ይመስገን፣ ምስ ኣምላኽ ተሳሚዕካ ግን ሓንቲ ሞት ጥራይ እያ ዘላ። ኣሜን። እታ ሞት እያ ኸዓ ናበይ እያ? ናብ ክብሪ እያ ተሳግር። ኣሜን። ዳትስ ዋይ ጳውሎስ እንታይ ዝበለ ማለት እዩ? ንዓይ ሞተይ እንታይ እዩ? ረብሓ ኢሉ። ኣምላኽ ይመስገን። ምኽንያቱ ሓደ ነገር ይፈልጥ እዩ። ካብ ስጋ ወፃኢ ምዃን ማለት ኣብ ናይ ጎይታ ህልውና ምዃን ማለት ምዃኑ ይፈልጥ እዩ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ካብዚ ዘለናዮ ዝሓሸ ቦታ እዩ ዘለና። ብዘየገድስ እንታይ ዓይነት ስታይል፣ እንታይ ዓይነት ላይፍ ደረጃ ህይወት ንነብር ኣለና፣ እንታይ ዓይነት ሃብቲ ነስተማቕር ኣለና፣ ብዘየገድስ ማለት እዩ። ኣምላኽ ይመስገን፣ እግዚኣብሔር ዝሓሸ ህይወት ኣዳሊልና ኣሎ። ኣሜን። ከምኡ ዶ ንሓስብ? ሓደ ሓደ ግዜ እኮ we are cheap እኮ፣ ብጣዕሚ እኮ ኢና ሕሱራት፣ ውዱቓት እኮ ኢና። ኣብ ቅድሜና እንድሕር ሓንቲ መዓልቲ ንመርዓ ተሪፋትና ኣላ ኮይና፣ ክርስቶስ ክመጽእ እዩ ክንሰምዕ ከለና፣ ጓ፣ እዛ መርዓ ከይሓለፈት ከላ ንብል። ዝዓበየ መርዓ ኣብ ሰማይ ተዳሊልካ ከሎ ማለት እዩ። ድኻምና እዩ ዘርኢ እዚ። ሰብ ድኹም እዩ። ግናኸ ኣምላኽ ይመስገን፣ ሓደ ነገር ክንሓስብ ሎማዓንቲ ይደሊ ኣለኹ። እግዚኣብሔር ይባረኽ። በቲ ዘፍቅረና ካብ ሰዓርቲ ንላዕሊ ኢና። ናይ ሰዓርቲ ኣተሓሳስባ፣ ናይ ሰዓርቲ ጠመተ ኸዓ ክህልወና ይደሊ ኣለኹ ማለት እዩ። ኣምላኽ ይመስገን። ሞት ኮነ ወይስ ህይወት፣ መላእኽቲ ኮኑ ወይስ ገዛእቲ፣ ዘሎ ኮነ ወይስ ዝመጽእ። ሕጂ ብዛዕባ ዘሎ ክትምካሕ ቀሊል እዩ፣ ኮነ እንድዩ? At the moment ማለት ኣብዛ ህሞት እዚኣ፣ ምንም ካብ ክርስቶስ ዝፈልየን ነገር የለን ኢልካ ክትምካሕ ቀሊል እዩ። ኣምላኽ ይመስገን። It has to be the same። ነቲ መጻኢ ኸዓ ክትዛረቦ ማለት እዩ። ካብ ክርስቶስ ዝፈልየኒ ምንም ነገር የለን ኢልካ ክትእመን እግዚኣብሔር ይደልየካ ማለት እዩ። ኣምላኽ ይመስገን። ስለዚ ልዕል ዝበለ ኮነ ትሕት ዝበለ ካልእ ፍጥረት እውን እንተኾነ ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ በዚ ኩሉ በቲ ዘፍቅረና ኣጸቢቕና ንስዕር ኢና። ኣብቲ ካልእ ትራንስሌሽን ክንሪኦ ከለና፣ ኣብ ካልእ ትርጉማት ክንሪኦ ከለና ካብ ሰዓርቲ ንበልጽ ኢና። ኣሜን። ብዙሓት ሰዓርቲ ኣለዉ ማለት እዩ። ብዙሓት ሰዓርቲ ኣለዉ፣ ሰዓርቲ ተባሂሎም ዝፍለጡ። ብዙሓት ኣትሌትስ ኣለዉ፣ ዕዉታት ዝበሃሉ ሰዓርቲ ማለት እዩ። ብዙሓት ሃፋትም ኣለዉ፣ ኤክሰል ዝገበሩ ማለት እዩ። ኣምላኽ ይመስገን፣ ዕዉታት ተባሂሎም ዝፍለጡ። ብዙሓት እውን ኣካደሚሽያንስ ኣለዉ ማለት እዩ። ኣምላኽ ይመስገን። ግናኸ ይብለና ኣሎ፣ ካብቶም ሰዓርቲ፣ ሰዓርቲ ኣለዉ፣ ግናኸ እግዚኣብሔር ይባረኽ፣ ካብቶም ሰዓርቲ እንታይ ንኸውን ኢና? ኣጸቢቕና ንበልጽ ኢና ይብለና ኣሎ። ኣምላኽ ይመስገን። ኣሜን። መቸም ዓወት ድሕሪ እንታይ ድመጽእ? ድሕሪ ፋይት እዩ፣ ድሕሪ ቃልሲ እዩ። ዳትስ ዋይ ኸዓ ሳላ ደም እቲ ገንሸልን ሳላ ቃል ምስክሮምን ከዓ ሰዓርዎ፣ ንህይወቶም ከዓ ክሳዕ ሞት ኣየፍቀሯን ድብለና። ኦን ዲስ ኮርስ ኩሉ ግዜ እንታይ ኣሎ? ናይ ሞት ፈተናታት ኣሎ ማለት እዩ። ንህይወት ኣብ ሓደጋ ዘእቱ ህሞታት ኣሎ ማለት እዩ። ግና ኸዓ ኣምላኽ ይመስገን ብዘየገድስ እቲ ዘለዎም ኩነታት ንኣምላኽ እንታይ ይገብሮ ማለት እዩ? እቲ ዝተገብረሎም ይፈልጡ እዮም። እቲ ዝተገብረሎም ከዓ ግብረ መልሲ ዝሃቡ ሰባት እዮም። እንታይ ኮይኖም ዝወፁ? ዕዉታት ኮይኖም ዝወፁ ማለት እዩ። ኣምላኽ ይመስገን። ኣብቲ ካልኣይ ቆሮንቶስ ምዕራፍ 10 ክዛረበና ከሎ ኣፅዋር ከም ስጋ እኳ ንመላለስ ክነስናሲ ከም ስጋ እንታይ ንኸውን ኢና? ኣይንዋጋን ኢና ኢልና። ኣምላኽ ይመስገን። ኣፅዋር ውግእናስ ኣብ ቅድሚ ኣምላኽ ንምፍራስ ፅኑዕ ዕርታት ብርቱዕ እምበር ስጋዊ ኣይኮነን ይብለና። ስለዚ እቲ ናትና ሰዓርነት ካብቲ ናይ ካልኦት ሓለፍ ዘበለ ዝገብሮ ከዓ እንታይ መሲልኩም? ጥራይ እቲ ናትና ዓወትሲ ትፅልኡስ ናይ ምድራዊ ጥራይ ኣይኮነን፣ ናይዚ ምድሪ እዚ ጥራይ ኣይኮነን፣ ኪነው ዝኸይድ እዩ። ኣምላኽ ይመስገን። ኣሜን። ናብ ሓኪም ትኸይድ፣ ሰርጀሪ ይገብረካ፣ ትቕፅል፣ መወዳእቱ ሞትካ ይተርፍን እዩ፣ ኣይኮነን ድዩ? ከምኡ ዶ ኣይኮነን እዩ? ግና ኸዓ ኣምላኽ ይመስገን፣ እቲ እግዚኣብሔር ንዓና ዝሃበና ኣሳይመንት ግን ካብኡ ሕልፍ ዝበለ እዩ። ኣምላኽ ይመስገን። ንስኻ እንታይ እዩ? ከም ስጋ እንመላለስ ክነስናሲ እቲ ናትና ፅልዋ፣ እቲ ናትና ተፅዕኖ፣ እቲ ናትና ናይ ስራሕና ውፅኢት ኣብዚ ምድሪ እዚ ጥራይ ኣይኮነን። ነዚ ምድሪ እዚ ሰባት ክፀንሑ፣ ክቕንዩ፣ ክህፍትሙ፣ ገለገለ ኣይኮነን፣ ፍልጠት ክመልኡ ኣይኮነን እቲ ናትና ስራሕ ማለት እዩ። ኣምላኽ ይመስገን። እንታይ እዩ? ሰባት ካብ ፀልማት ምውፃእ እዩ ስራሕና ማለት እዩ። ኣምላኽ ይመስገን። ኣሜን። ኣብቲ ካልኣይ ቆሮንቶስ 4:12 ከምኡ ኢልና ኣሎ። እቲ ኩሉ ሳዕ ብክርስቶስ ገይሩ ዓወት ዝህበና፣ ብኣና ኸዓ መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ ኢሉ። ኣምላኽ ይመስገን። መን? ብኣና ገይሩ እንታይ ዝገብር? መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ ኢሉ እግዚኣብሔር ይመስገን። ብኡ ኸዓ ኢሉ ኣምላኽ ይመስገን። ንገሊኣቶም ካብ ህይወት ናብ ህይወት፣ ንገሊኣቶም ከዓ ካብ ሞት ናብ ሞት እነሰጋግር መኣዛ ክርስቶስ ኢና፣ ሽታ ክርስቶስ ኢና ኢለና ኣሎ ኣምላኽ ይመስገን። ነዚ ክእለት እዚ ዘለዎ መን እዩ ኢሉ ሽዑ? እቲ ኣምላኽ ዘለዎ፣ ኣሜን። ናይ እግዚኣብሔር መንፈስ ዘለዎ፣ እቲ ናይ መስቀል ውዕለት ዝፈልጥ እሞ እግዚኣብሔር ይባረኽ። ሳላ ደም እቲ ገንሸልን እንደገና ብቓል ምስክሮን ከዓ እንታይ ዝገብር? ዝመላለስ ሰብ፣ ነቲ ኣብ መስቀል ዝተገብረ ውዕለት፣ ነቲ ኣብ መስቀል ዝተገብረ ስራሕ ኩሉ ግዜ እንታይ ዝገብሮ? ዲክሌር ዝገብሮ፣ ድእውጆ፣ ኣምላኽ ይመስገን፣ ዝነግሮ፣ ተስቲፋይ ዝገብሮ፣ ዝምስክሮ። እሱ እዚ ክእለት እዚ ኣለዎ፣ ኣምላኽ ይመስገን። That's why ሕጂ ሳላ ደም እቲ ገንሸልን ሳላ ቃል ምስክሮም እንታይ ገበርዎ? ሰዓርዎ። ሻሎ ሰይጣን ካብቲ መንግስቱ፣ ካብቲ ናቱ ግዝኣት ነፍሳት ክትምንጥል ከለኻ እኮ ሓንሳብ ዝማረኾም ሲ እንታይ ዝብለና መፅሓፍ ቅዱስ? ናብ ቤቶም ይኺዱ ዘይሓደጎም እዩ ዝብለና። ነቨር ኣይሓድግን እዩ ንሱ። ጎይታና የሱስ ክርስቶስ እውን ደጊሙ ኢልና ኣሎ። ኢሳያስ ከምኡ ኢልና ኣሎ። ጎይታና የሱስ ክርስቶስ ከዓኒ እንታይ ኢሉ? ኣብ ዓብዪ ቤት ከድካ እንድሕር ደኣ ክተብል ኮንካስ፣ ክትብዝብዝ እንድሕር ደኣ ኮንካስ፣ መጀመርያ ነቲ ክትገብር ኣለካ፣ ነቲ ሓያል ከይኣሰረሲ ንብረቱ ክብዝብዝ ዝኽእል መን ኣሎ ብለና ኣምላኽ ይመስገን። ስለዚ ኣብቲ ክዛረብ ከሎ እንታይ ኢለና ኣሎ ማለት እዩ? ኣምላኽ ይመስገን። ከም ስጋ እኳ እንመላለስ ክነስና፣ ሰባት ክርእዩና ከለዉ እነደንግፅ ኢና፣ እንሕዝን ኢና። ሓደ ዓርከይ ኣሎሲ፣ ሪዛይን ገይረ ናብዚ ክመፅእ ከለኹ፣ "I don't understand what you are doing" ኢልኒ። ካብ UNC ናብ ፉል ታይም ኣገልግሎት ምምፃእኻ ሲ ፈፂሙ ይርዳእኒ የለን ኢልኒ ማለት እዩ። ኣነ ከዓ ክርዳእካ እውን ኣይፅበን እየ ኢለዮ ማለት እዩ። ናቹራል ኣይኮነን ድዩ? እንታይ ማለት እየ? በቃ ከምዚ ሓደ ዘይጠቅም ስራሕ፣ ምንም ነገር ፅልዋ ዘይብሉ፣ ተፅዕኖ ዘይብሉ ዓይነት ስራሕ እንሰርሕ ዝመስሎም ሰባት ክህልዉ ይኽእሉ እዮም። መፅሓፍ ቅዱስ ግን ከምኡ ኣይኮነን ዝብለና ኣምላኽ ይመስገን። ኣፅዋር ውግእና ኢሉ ኣምላኽ ይመስገን። ኣብ ቅድሚ ኣምላኽ ንምፍራስ ፅኑዕ ዕርድታት ብርቱዕ እምበር ስጋዊ ኣይኮነን ኢሉ። ብኡ ከዓ ኢሉ ሓሳባትን ምስ ፍልጠት ኣምላኽ ዝፃላእ ልዕል ዝበለ ነገርን እና ኣፍረስና ኩሉ ኣእምሮ ንምእዛዝ ክርስቶስ ንማርኸሉ ኢና። ንሕና ኣምላኽ ይመስገን ተዋህበና ኣሳይመንት ኪኖው ሳይኮሎጂስት ዝገብርዎ እዮም። ኪኖው ሓኻይም ዝገብርዎ ነገር እዩ ማለት እዩ። ኣምላኽ ይመስገን። ምኽንያቱ ናይ ሓኻይም ካራ ክሳብ ምንታይ ዝበፅሕ መሲልኩም? ክሳብ ስጋ። ካብ ስጋ ሓልፍ ድዩ? ያ፣ ኣይሓልፍን እዩ ካብ ስጋ። ናይ ሳይኮሎጂስት ምናልባት እንተበፅሐ ክሳብ ነብሲ ይበፅሕ ይኸውን። ኣይኮነን ድዩ? ምክንያቱ ኤር ክትገብሮ ዘለካ፣ ሪዘንትመንት ዘለካ፣ ኩሉ ተዓብዐበ ነገራት ብኡ መወዳእቱ ከይትኮሲ ከተተንፍስ ይሕግዙኻ ማለት እዩ። ኢሞሽናሊ ሄልፕ ይገብሩኻ። ግና ከ ብዛዕባ ቃል እግዚኣብሔር ክዛረብ ከሎ ግና ቃል እግዚኣብሔር ህያውን መስለጥን እዩ እሞ ኢሉ ኣምላኽ ይመስገን። ኣሜን። ካብ ክልተ ዝኣፉ ሰይፊ ዝበልሕ ኢሉ መንፈስን ነፍስን መፈላለየ ኣካላትን ክሳብ ዝፈላሊ ዝሰጥም ኢሉ ኣምላኽ ይመስገን። ኣብ ምሕላን ሓሳብን ልብን ኣትዩ ከዓ እንታይ ዝገብር እዩ? ዝፈርድ እዩ ይብለና። ሃሌሉያ። ክብሪ ንኣምላኽ ይኹን። ማዕረ ክንደይ ኢኹም ተፍቅርዎ ንቃል ኣምላኽ? የስ። እንታይ ይገብር? ይፈላሊ። ይፈላሊ ጥራይ ዘይኮነ ከዓ ይፈርድ፣ ኮንደም ከዓ ይገብር። ኣምላኽ ይመስገን። ጃጅ ይገብር። እዞም ጠባሖ ገለገለ ክወዛዝይዎ ከለዉ ትርእይዎ ዶ? ነዚ ኣካላት ማለት ነናቱ ዝኾነ ኣካላት ኣለዎ፣ ነናቱ ዝኾነ ሽም ኣለዎ። በጊዕ ድያ፣ ብዕራይ ድዩ፣ ገለ ድዩ፣ በብብልዕታት ኣይገብሮ ማለት ነቲ ስጋ ኣውፂኦም ኮፍ የብሎ ማለት እዩ። ኣይጋገዩን እዮም፣ ከም ዝመሰሎም ኣይቆራርፅዎን እዮም። ቃል እግዚኣብሔር ከምኡ ዓይነት ስራሕ እዩ ዘለዎ ማለት እዩ። ኣምላኽ ይመስገን። ስቕ ኢሉ ረኸብኩ ኢሉ ይኮነን ዝቆራርፅ። He knows ከመይ ገይሩ ይፈላሊ ይፈልጥ እዩ። ኣምላኽ ይመስገን። ኣሜን። ኢድካ ኣብ ተልዕለላ ቦታ ወሲዱ ሙሉእ ብሙሉእ ርትዒ ኣምፂኡ እንታይ ክትገብር? ሳብሚት ክትገብር ይገብረካ ናይ እግዚኣብሔር ቃል። ሓጢኣተኛ ምዃንካ፣ ኣብ ቅድሜኻ ሞት ከም ዘሎ፣ ኣብ ቅድሜኻ ጥፍኣት ከም ዘሎ የርእየካ። እቲ ምርጫ ናትካ እዩ። ግን እንታይ ይገብረካ ማለት እዩ? ኢድካ ከተልዕል ይገብረካ። ድሕሪኡ ሳብሚት ዲኻ ክትገብር፣ ክትከይድ ዲኻ ኣብ ኣንፊ ብልሒ እንተድሓርሓርካ ንርእስኻ እዩ ዝገደካ ምስ ተባህለ ጳውሎስ እንታይ ገይሩ? እንታይ ክገብር ትደልየኒ ኣለኻ ጎይታይ? ኣሕዋተይ፣ ናይ እግዚኣብሔር ቃል ክትንክፈኩም ከሎ፣ ምናልባት ሜድያ እውን ትሰምዑ ዘለኹም፣ ናይ እግዚኣብሔር ቃል ክትንክፈኩም ከሎ፣ ቃል ኣምላኽ ከተንብቡ ከለኹም ድዩ፣ ክስበኽ ከሎ ድዩ፣ እታ ቀዳመይቲ ክትገብሩዋ ከም ትፈልጡ ኣይትሕሰቡ። ትፈልጡ ኮንኩምሲ፣ ኦኬ፣ ጸገም የለን፣ ድሕሪ ሕጂስ ከምዚ ከምዚ ክኾነልካ ኣይትበልዎ ንኣምላኽ። እንታይ ክኸውን፣ እንታይ ክገብር ትደልየኒ ኣለኻ በልዎ ኣምላኽ። ስቶፕ ዴር። ንእግዚኣብሔር እንታይ በሉ ሕተትዎ፣ እስኪ በል ጋይዳንስ ሃበኒ፣ እስከ ምርሒት ሃበኒ፣ ናበይ ክኸይድ፣ እንታይ ክኸውን ኢኻ ትደሊ ዘለኻ ክትብሎ ክትክእሉ ኣለኩም። ኣምላኽ ይመስገን። ምክንያቱ ቃል እግዚኣብሔር ህያው እዩ፣ መስለጢ ኸዓ እግዚኣብሔር ይመስገን። ካብ ክልተ ዝኣፉ ሰይፊ ኸዓ ይበልሕ ይብለና ኣምላኽ ይመስገን። ስለዚ ኣጽዋር ውግእና ኣብ ቅድሚ ኣምላኽ ንምፍራስ እንታይ እዩ? ጽኑዕ ዕርድታት ብርቱዕ እምበር ስጋዊ ኣይኮነን። ስለዚ ኣምላኽ ይመስገን ብስጋ ዋላ እኳ እንተተመላለስና፣ ትማልሲ ኔርና ኣኼባ ናይ ዲፓርትመንትስ እንታይ ኔርና? We are soldiers፣ ኣሜን፣ ወታደራት ኢና። ስለዚ ምናልባት እኳ ዋላ ሰባት ዘወን ዘወን ክንርኢ ክንብል ተረኣዩና፣ ከም ስጋ እንተረኣዩና፣ ሰይጣን ግን ከምኡ ኣይኮነን ዝርእየና። ትፈልጡ ዲኹም? እዚ ሰብ እዚ ሲ ኣብ R&R እዩ ዘሎ፣ ኣብ ዕረፍቲ እዩ ዘሎ፣ ኣብ ሪፓትሪዬሽን እዩ ዘሎ፣ ገለ ገለ ኢሉ እንታይ ይገብረካን ይመስልኩም? ኣይሓድገካን እዩ። ገለገለ ኤርያስ ብጣዕሚ ጽዑቕ ዝኾነ ናይ ኮውሾስ ንኸውን ኢና። ከምዚ ናይ በዓል UN ንኣብነትሲ ኣብ በዓል ጁባ ገለገለ ክትከይድ ከለኻ እንታይ ዝበሃል እሱ? ሃይ ሴኩሪቲ ክስታይሲ ሃይ ስለ ዝኾነ እኡ እንታይ ኢኻ ትኸውን? ትጥንቀቕ ኢኻ ማለት እዩ። ድሕሪኡ R&R ሰሙን ይወሃበካ። ድሕሪ ሽዱሽተ ሰሙን ናይሮቢ መጺኻ እንታይ ክትከውን? ሪላክስ ትኸውን፣ ክትዘናጋዕ ገለ ይወሃበካ። ንዓና ግን R&R ዝበሃል ነገር የለን። ኣሜን። Anytime you are a threat። ንስኻ ኩሉ ግዜ እንታይ ኢኻ ንጸላኢ? ንስኻ ሓደጋ ኢኻ ንጸላኢ። Anytime፣ ኣብ ዝኾነ እዋን ንስኻ እንታይ ኢኻ? ተጽዕኖ ተምጽእ ኢኻ፣ ሓደጋ ተምጽእ ሰብ ኢኻ። ስለዚ ኩሉ ግዜ ምናልባት እስኻ እንተመሰለካ፣ ንሱ ግን ኣብ ዙርያኻ እንታይ ይገብር ኣሎ? ይጓዝም ኣሎ። ዕድል ተረኸበ ኢሉ። That's why መጽሓፍ ቅዱስ ንዲያብሎስ ስፍራ ኣይትሃብዎ ዝብለና። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ሓደ ነገር ግን ክንሓስብ ኣለና ኩሉ ግዜ። ሰዓርቲ ኢና። ኣሜን። መጽሓፍ ቅዱስ ደጊሙ ደጋጊሙ ኩሉ ሳዕ ናብ ዓወት ዝመርሓና፣ ኩሉ ሳዕ ብክርስቶስ ገይሩ ዓወት ዝህበና እንዳበለ እዩ ዝዛረብ። ኣምላኽ ይመስገን። ክረዲት ናብ ክርስቶስ። ኣሜን። ሙሉእ እቲ ዝግባእ ሞሳ ንሱ ክወስዶ ይግብኦ። እግዚኣብሔር ይመስገን። ግናኸ በዚ ሓሳብ እዚ ኸዓ ንሕና እንታይ ክንገብር የድልየና ማለት እዩ? ኤክስፕሎይት ክንገብር፣ ብኡ ወፂና እንታይ ክንገብር? ክንብዝብዝ፣ ክንብርትዕ፣ ክንሕይል እሞ ኣምላኽ ይመስገን ከምቲ ዝተባህለልና ኮይንና ኸዓ ኣብዚ ምድሪ ከነድምዕ የድልየና ማለት እዩ። ኣምላኽ ይመስገን። ስለዚ ሳላ ደም እቲ ገንሸልን ነስተብህለለን ሕተ ፖይንትስ። ሓደ ዝተገብረ ደም እቲ ገንሸል ክብል ከሎ ኩሉ ግዜ ናበይ ዝወስደና? መስቀል እዩ ዝወስደና። ኣምላኽ ይመስገን። ኣሜን። ናበይ ዝወስደና? ናብ መስቀል ይወስደና። መስቀል ከዓ መጽሓፍ ቅዱስ ዝዛረብ ከሎ ቃል መስቀል ንዓና ንንኣምን ሓይሊ ኣምላኽ ንምድሓን ከም ዝኾነ፣ ነቶም ዝጠፍኡ ግና ዕሽነት ከም ዝኾነ ነጊርና ኣሎ። ኣምላኽ ይመስገን። ኣብኡ ምስትውዓል እቶም ኣስተውዓልቲ ከፍርስ እየ፣ ጥበብ እቶም ጠቢባን ከዓ ገለ ክብል ከሎሲ ጥበብ ዘይብሎም ይኾኑ ማለት እኮ ኣይኮነን። ያ ዊዝደም ዋንስ ኣኳየር ምስ ገበርካዮ ኣይትሕደግን ኢኻ። ግን ምስ ጥበቦም ምስ ምስትውዓሎም እንዳሃለዉ ከለዉ ብጥበቦም ገይሮም ንኣምላኽ ስለ ዘይደልይዎስ ጥበቦም እንታይ ዝኸውን መሲልኩም? ዕሽነት እዩ ዝኸውን እምበር just they are successful። ኣብዚ ምድሪ እዚ ክረኣዩ ከለዉ፣ ኣብቲ ካልእ ነገር ከተብሎም ከለኻ they are wise። ከመይ ገይራ እዚኣ ትስወሮም ኢኻ ትብል? ከመይ ገይራ እዚኣ እንታይ በቲ ናቶም ጥበብ በቲ ናቶም ሚንስ ገይሮም ስለ ዝደልይዎ ነቲ ናይ ክስታይ ነቲ ናይ ኣምላኽ ነገር ግን ኣምላኽ ነቶም ንንድሕን ሰባት ነቶም እንኣምን ሰባት ብስብከት ዕሽነት ገይሩ ከድሕነና ፈቐደ ፈተወ ይብለና። ኣምላኽ ይመስገን። ኣሜን። እቲ ናይ መስቀል ውዕለት ወይ ከላ ናይ መስቀል ቃልሲ ኣምላኽ ይመስገን ሓይሊ ኣምላኽ እዩ። ግናኸ ንዓና ንንኣምን እዩ ሓይሊ ኣምላኽ እምበር ነቶም ካልኦት እንታይ እዩ? ዕሽነት እዩ። ስለዚ ማዕረ ክንደይ ኢና እንድሕር ደኣ ሳላ ደም እቲ ገንሸል። ሕጂ ቅድሚ ናብቲ ናይ ምስክርነትና ቃል ምስክርነትና ቅድሚ ምስጋርና መጀመርያ እንታይ ኢና? ነቲ ናይ መስቀል ውዕለት ኢና ክንሓስብ ዘለና። ኣብ መስቀል እንታይ ተገይሩ ስሌና? ኣብ መስቀል እንታይ ተባሂሉ ስሌና? ሕጂ ብዙሕ ግዜ ሰባት እንታይ ድመስሎም መሲልኩም? ሳላ ደም እቲ ገንሸል፣ ሳላ ቃል ምስክሮም ከዓ ሰዓርዎ እዩ ዝብል እንዳበሉ ንሰይጣን ኮት ይገብርሉ እዮም። እሞ እንታይ ተገይሩ ትፈልጦ ድዩ ይብለካ ማለት እዩ። እንድሕር ደኣ ሓይሊ ስኢኑ ኣብቲ ቃልካ ገለ ይፈልጦ እዩ ሰይጣን። እንድሕር ደኣ ደይተናኸፎ ማለት እዩ። ኣብ መስቀል እሞ እንታይ ተገይሩ ደኣ ከይድካ ደይተጸንዕ፣ ኣሳይመንት ሂበካ ኣለኹ ኢልካ ከይድ ማለት እዩ። ቅድሚ ሰይጣን ኣሳይመንት ምሃቡ ግን ኣሳይመንት ክበኩም ሕጂ ኣነ። ኣብ መስቀል ስለና እንታይ እዩ ተገይሩ? ኩሉ ግዜ እንታይ ክንገብር ኣለና ማለት እዩ? ኣምላኽ ይመስገን። ኩሉ ግዜ ሰርች ክንገብር፣ ንዕኡ ሪፍለክት ክንገብር፣ ኣብ ህይወትና እንዳምፃና ኣምላኽ ይመስገን ርእስና ኣብኡ ክንገብራ ኣዝዩ ኣገዳሲ እዩ። ኣሜን። ብዙሕ ነገር ተገብረሉ። ሕጂ ዘርዚረ ኣይውደን እየ። ጎይታና የሱስ ክርስቶስ እንታይ ኢሉ ኣብ መስቀል? ፋይናሊ ተፈጸመ ኢሉ ርእሱ ሂቡ ማለት እዩ። ኣምላኽ ይመስገን። ኣሜን። ናትና ዓገልጠም ተፈጺሙ። ሓጢኣትና፣ ሞትና፣ መርገምና፣ ኩሉ ብሰንኪ ሓጢኣትን ውፅኢታቱን ዝመፀ ኣብ ህይወትና እንታይ ገይርዎ እዩ? ተፈጸመ ኢሉ ኣምላኽ ይመስገን ኣብ መስቀል ተሸኪምዎ እዩ ሞይቱ። በንጻሩ ከዓ ናባና ከዓ ኣምላኽ ይመስገን ጽድቂ ኣምላኽ መፅዩ። ኣሜን። ሮሜ ምዕራፍ፣ ሶሪ፣ ካልኣይ ቆሮንቶስ ምዕራፍ 5 ክዛረብ ከሎ ንሕና ጽድቂ ኣምላኽ ምእንቲ ክንከውን ኢልና ኣሎ። ዋው፣ ካብ ዝዓቢ ነገር የለን። እንታይ ክንከውን መታ? ንሕና ጽድቂ ኣምላኽ ምእንቲ ክንከውን ሲ፣ የስ፣ ነቲ ሓጢኣት ዘይፈለጠ ወዱ ኣብ ክንዳና ሓጢኣት ገበሮ። ስለዚ ክርስቶስ የሱስ ኣብ መስቀል ስለና እንታይ ኮይኑ እዩ? ሓጢኣት ኮይኑልና እዩ። ኣብ ክንዳና መርገም ኮይኑልና እዩ። ርጉም ኣይኮነን ዝብል፣ ሓጢኣተኛ ኣይኮነን ዝብል፣ ኣብ ክንዳና ሓጢኣት ኮነ። ሓጢኣትና ምስ ተሸከመ፣ ሓጢኣትና ምስ ተፃዕነ፣ ሓጢኣት ኮነ ብለና ኣምላኽ ይመስገን። ንሕማምና፣ ንኩሉ ስምብራትና እንታይ ገይሩ? ኣብ ዝባኑ ጸዓኖ ብል ኣምላኽ ይመስገን። ስለዚ ነዚ ኩሉ እንዳወሰድና፣ ነዚ ኩሉ እናስተንተና ማለት እዩ ኣምላኽ ይመስገን። ሽዑ እንታይ ክንገብሮ? ተስቲፋይ ክንገብር። ክርስቶስ እኮ እዚ እዩ ኮይኑለይ፣ ክርስቶስ እኮ እዚ እዩ ገይርለይ እንዳበልና ክንእውጆ እንከለና እዩ ኣምላኽ ይመስገን እንታይ ንኸውን ማለት እዩ? ዕውት ዝኾነ ናብራ እንመላለስ ማለት እዩ ኣምላኽ ይመስገን። ንሱ እዩ እቲ ካብ ሰዓርቲ እንታይ ንገብር? ኣጸቢቕና ክንበልጽ ዝገብረና ነገር ማለት እዩ ኣምላኽ ይመስገን። ኣሜን። ብኡ ብመን? በቲ ዘፍቅረና እንታይ ንኸውን ኢና? ካብ ሰዓርቲ ኣጸቢቕና ንበልጽ ኢና፣ ኣጸቢቕና ንስዕር ኢና። እግዚኣብሔር ይመስገን። ስለዚ እግዚኣብሔር ይባረኽ። ኩሉ ግዜ ነቲ ናይ መስቀል ውዕለት፣ ነቲ ናይ መስቀል ስራሕ ክንሓስቦ ኣዝዩ ኣገዳሲ ነገር እዩ ማለት እዩ። ኣምላኽ ይመስገን። ሕልፍ ሕልፍ እንዳልኩ ከም በልኩም እየ፣ ኣሳይመንት ግን ንዓኹም እየ ክገድፎ ማለት እዩ። ሕጂ ኣብ መስቀል ብክልተ መንገዲ ንረኣዮ እቲ ናይ መስቀል ስራሕ ማለት እዩ። ሓደ ክርስቶስ ንዓና ዝኾነልና ማለት እዩ። ኣምላኽ ይመስገን። ብክርስቶስ ዝኾነልና ነገር፣ በንጻሩ ከዓ ኣብ ሰይጣን ዝተገብረ ነገር። ሰይጣን ተሳዒሩ ናይ ክርስቶስ ኢየሱስ ጽድቂ ኣባና ኢምፒትድ ተደይከውን እንታይ ረብሓ ኣለዎ? ኣይኮነን ድዩ? ብዙሕ ግዜ እኮ ነገራትና ምስ ሰይጣን ጥራይ ኢና ንተሓሓዞ። ግን ደብል ኢፌክት ዘለዎ ናይ መስቀል ስራሕ ሲ እንታይ ዝብለና? ኣጽዋሮም ኩሉ ገይፍ ብግልጽ እናፈከረ ኣስተሓፈሮም ኢለና። ቆሎሴ 2:15 ክዛረብ ከሎ ኣጽዋሮም ኩሉ ገፊፉ እንታይ ገይርዎም እዩ? ዚሮ ገይርዎም እዩ። ኣምላኽ ይመስገን። ዕብራውያን 2:14 እውን ከምኡ ነቲ ኣብ ኢዱ ሓይሊ ሞት ዝሓዘ ምእንቲ ክስዕር ይብለና። ኣምላኽ ይመስገን። እንታይ መታን ክገብር? ንዲያብሎስ እንታይ ዝሓዘ እሱ? ሓይሊ ሞት ዝሓዘ፣ ኣብ ሞት ናተይ ንብረት ኢኹም፣ ናተይ ግዝኣት ኢኹም ኢሉ ኩሉ ግዜ ኣይሰዶም ኢሉ ዝሓዘና ኣምላኽ ይመስገን። ንዑ እንታይ ገበሮ ይብለና? ንዑ መታን ክስዕር ኢሉ ኣምላኽ ደፊት ክገብሮ፣ ብዘይ ሓይሊ፣ ብዘይ ብቕዓት፣ ብዘይ ክእለት ክገብሮ መታን ኢሉ ክርስቶስ የሱስ ኣብ ክንዳና ከም ዝሞተ ነገረና ማለት እዩ። ኣምላኽ ይመስገን። ስለዚ ብዛዕባ ዲያብሎስ ንዝምልከት ነገር we have to know እንታይ ኮይኑ ሰይጣን። ጎይታና የሱስ ክርስቶስ ናብ መስቀል ክኸይድ ክደሊ ከሎ ሰይጣን ከም መብረቕ ክወድቕ ከሎ ረኣኹ። እነሆ ተመንን ዕንቅርቢትን ኩሉ ሓይሊ ጸላኢን ክትረግጹ ስልጣን ሂበኩም ኣለኹ። ኣሜን። I wonder ክርስቶስ ዝርእየልኩም ክትረግጹ ሓደ ሓደ ግዜ ትሓስብዎ ሓሳብ ከይረግጸኩም ንሱ። ኖ፣ ናይ ብሓቂ እየ ዝብለኩም፣ ክሰምዕ ከለኹም ብጣዕሚ እዩ ዘቐንዝወኒ። ሰሚዐ። I don't know፣ ምናልባት ሰይጣን፣ ኖ። ሓደ ግዜ ሲ ናብ ኦንሊ ጂሰስ ዝኸደት ሓንቲ ቆልዓ ነይራ ማለት እዩ። ድሕሪኡ ኣቢለያ ነጊረያ ቃል ኣምላኽ ገለገለ። ፋይናሊ ቱ ዘ ፖይንት እንዳነገርክዋ ከለኹ እቲ ስፒሪት ክጋለጥ ደልዩ ማለት እዩ። ክጽልየልኪ ኢለያ ኣብያትኒ ማለት እዩ። ትፈልጢ ዲኺ ሓደ ነገር፣ ሓደ ናብ ኣምላኽ ሓደ ናብ ሰይጣን ከም ዘለና ኢለያ። እወ ፈልጥ እየ ኢላትኒ። ንስኻ ኣብ ሰይጣን ኣለኻ፣ ናብ ኣምላኽ ኣለኹ ኢላትኒ። ኦኬ ጸገም የለን፣ እንድሕር ንስኻ ኣብ ኣምላኽ ኣለኹ ኮንኪ ክንብርከኽ እሞ ጸልይለይ ኢለያ። She couldn't do it። ክትገብሮ ኣይከኣለትን። እንድሕር ኣብ ሰይጣን፣ ኣይ ኖው፣ ሻሎ፣ ዋላ ኢዳ ኣንቢራትለይሲ ኢፌክት ከም ዘይብሉ ስለ ዝተረዳኒ ኣነ። ንዓኣ እዩ ደቃጽላ። ነታ ኣብኣ ዘሎ መንፈስ ማለት እዩ። She couldn't resist that። እሞ በለ ክጽልየልኪ፣ እንድሕር ደኣ ከሬጅ ዘይብልኪ ኮይንኪ ንስኺ ከዓ ክጽልየልኪ ኢለ ኣብያትኒ ማለት እዩ። ክሳብ ኣነ ዝፈልጦ ኣብ ናይ ኦንሊ ጂሰስ ትምህርቲ ነይራ ማለት እዩ። ኣይ ዶንት ኖው። ግን ብትምህርቲ ቻለንጅ ገይረያ እየ። ቱ ዘ ኤክስተንት መንፈስ ክግለጽ፣ ኩሉ ዓይነት ማኒፌስቴሽን እንዳረኣኹ ከለኹ ማለት ግን ረዚስት ገይራ። ያ ክብለኩም ደልየ፣ ቱ ዛት ኤክስተንት እዩ ካሬጅ ክህልወኩም ዘለዎ። ጋኔን ኣይኣትወኩም እዩ። You are sealed with the Holy Spirit። መንፈስ ቅዱስ ተሓቲምኩም ኢኹም። ኣምላኽ ይመስገን። ኣሜን ኣሜን ዶ ክሰምዕ? ማሕተም መንፈስ ቅዱስ ዘለኩም፣ ምልክት እቲ ደም ዘለኩም እዩ። እስራኤላውያን እኮ ምልክት፣ ሰይጣን እኮ ጸሊኡ እኮ ኣይኮነን ክኣቱ፣ ኣይኮነን ድዩ? ከብርስ ደይኮነን፣ ክወቅዕ ደይኮነን ናብ ኩሉ ቤት ይኸይድ ነይሩ። ምልክት ምስ ረኣየ ግን ኣክሰስ ዲናይድ። ኣክሰስ ዲናይድ። ፓስኮድ ፈቲኑ ግን ክሓልፍ ኣይከኣለን። ስለዚ ኣምላኽ ይመስገን ኣባኻትኩም እንድሕር ደኣ ናይ ብሓቂ ናይ ኣምላኽ መንፈስ ኣለኩም ኮይኑ ኣክሰስ ዲናይድ፣ ጸላኢ ክሓልፈኩም ኣይክእልን እዩ፣ ጸላኢ ክትንክፈኩም ኣይክእልን እዩ። ፒሪየድ። ኣሜን። እግዚኣብሔር ይመስገን። እሱ ጥራይ ግን ኣይኮነን፣ እቲ ክርስቶስ ዝገበረልና ከዓ ኩሉ ግዜ ክንሓስቦ ኣለና። ኣሜን። ንዕኡ ምስ ሰዓሮ ንዓና እዩ ናቱ the way he defeated him ማለት እዩ። በቲ ዝሰዓረሉ መንገዲ ንዓና ኢኪፕ ገይርና። ኣሜን። ብጽድቂ እዩ ስዒርዎ፣ ብቅድስና እዩ ስዒርዎ፣ ሓጢኣት ከይፈለጠ እዩ ስዒርዎ። ኣምላኽ ይመስገን። ንዓና ከዓ ጀስቲፋይ ገይርና። ዋው። ሕጂ ብደሙ ምስ ጸደቕኩም ደኣ ክንደይ ካብቲ ቁጥዓ ብኡ ኣዚና ዘይንድሕን ይብለና። ኣምላኽ ይመስገን። ጀስቲፋይድ። ሮሜ ምዕራፍ 5። ሓደ ናይ ኣምላኽ ሰብ ጀስቲፋይድ ትብልሲ just as if you never sinned ክብል ገሊጹ ኣምላኽ። I like that። ናይ ሕጊ ቃል እዩ። ሻሎ ኣብ ኮርት ቀሪብካሲ you are free፣ ነጻ ኢኻ፣ ምንም ገበን የብልካን፣ ኣበሳ የብልካን ክትበሃል ከለኻ ዝዓይነቱ ቨርዲክት እዩ። ኣምላኽ ይመስገን። ኣሜን። ጎይታና የሱስ ክርስቶስ ኩሉ ምስ ወሰደሲ እቲ ፋይል ተተገንጸለ ናህናስ እታ ናይ ክርስቶስ ፋይል ጸኒሓ ክሊን ጻዕዳ ፋይል ማለት እዩ። ኣምላኽ ይመስገን። ስለዚ እቲ ዳኛኻ ዋ እንታይ ክትገብር መጺኻ? ምንም ኣበሳ ከማን የብልካን፣ ቅድሚ ሕጂ እውን ሓጢኣት ገይርካ ኣይትፈልጥን ኢኻ ብለካ ማለት እዩ። ኣምላኽ ይመስገን። ኣሜን። That's what happened። እሱ እዩ ኣብ መስቀል ዝተገብረ። ኣምላኽ ይመስገን። ስለዚ ኩሉ ግዜ ነዚ እንድሕር ደኣ ንሓስብ ኮይንና ካብቶም ሰዓርቲ ኣጸቢቕና ብንዓቢ መንገዲ ብንበልጽ መንገዲ ኢና ንመላለስ። ሳላ ደም እቲ ገንሸልን ሳላ ቃል ምስክሮም ሰዓርዎ ማለት እዚ እዩ። ንነፍሶም ከዓ ክሳዕ ሞት ኣየፍቀርዋን። You can face death። ጸገም የብልካን። ኣብ ከምዚ ዓይነት ሊበርቲ ትነብር እንድሕር ኣለኻ ኮንካ፣ ኣብ ከምዚ ዓይነት ሓርነት ትነብር እንድሕር ኣለኻ ኮንካ ምንም ጸገም የብልካን። ኣምላኽ ይመስገን። ጸገም የብልካን። እግዚኣብሔር ይባረኽ። ኢየሱስ ጎይታ እዩ። ኣሜን። ለዛ ኣምላኽ ይመስገን። ምናልባት ኣብ ኲናት ዘይወዓለ በሊሕ ትብሉ ከይትህልዉ። ሓሊፈ እየ፣ ኣምላኽ ይመስገን። ኣሜን። ኣብ ሓደ ግዜ ሲ ኣብ ሰገነይቲ ዝነበርናሉ ግዜ ብጣዕሚ መከራ it was intensified ማለት እዩ። ላይፍ ትሬተኒንግ ምሻል ንህይወትና ሲ መዓልትን ክንኣቱ ክንወፅእ it was threat ማለት እዩ። በዚ ሓልፍ ደናጉላ በዚ ገለገለ። ፋይናሊ ዶክተር ክፍሉ መፅዩ ማለት እዩ ክርእየና። ኣናላይዝ ምስ ገበሮ እቲ ኩነታት በቃ ከይሰዋእካ ሰብ ኣይትሕለፍን እያ እዚኣ ኢሉ ማለት እዩ። ኣኽሊሉ ኢልኒ፣ ኣብዚ ሰብ ክንቀትል ኣይኮናን፣ ድሕሪ ሕጂ ፕሮግራም ደው ተብልዎ። ኣብ ገዝኦም ኮይኖም ኣብ ቤት ትምህርቲ ክትረኽቦም ከለኹም ዲኹም ገለ ድዩ ብቓል ኣምላኽ ተገልግልዎም። እዚ ክብለኩም ከለኹ I'm not questioning ናይ ዶክተር ክፍሉ ኢንተግሪቲ። ኣብ ሓላፍነት እዩ ዘሎ። ኣብ ሓላፍነት ዘሎ ሰብ ከዓ ኣነ እንተዝኾን ኣብ ቦትኡ ምናልባት ከምኡ ክብል ይኽእል እየ። ግናኸ እግዚኣብሔር ይመስገን ሓደ ሓደ ግዜ ህይወትካ ትኸፍለሉ ኩነታት እውን ኣሎ። ኣሜን። But I stood, no፣ ፕሮግራማትና ደው ኣይነብል ኢና፣ ፕሮግራምና ኣይንዓጹ ኢና፣ ዝኽፈል ዋጋ ደኣ ክኽፈል እዩ እምበር ኢልና ቀጺልና ማለት እዩ። ኣምላኽ ይመስገን ዝሞተ የለን። እኳ ደኣ እግዚኣብሔር ይመስገን the next month ማለት እዩ፣ the next week ድዩ፣ the next week ሲ ነገራት ኩሉ ጸጥ ኢሉ። ነገራት ኩሉ ተወዲኡ ማለት እዩ። ምክንያቱ እግዚኣብሔር ንውግእሲ መወዳእታ ዝገብር ኣምላኽ ስለ ዝኾነ። ኣሜን። ድሕሪኡ እቶም ኣሕዋትሲ፣ ኣንታ ጽቡቕ ኣለና ዲና ገለ ክብሉ ጀሚሮም። እንታይ ኮን ኮንኩ ተበልኮምሲ፣ ዋ፣ እንታይ ደኣ መከራ ደኣ ጸጥ ኢሉ ኢሎምኒ ማለት እዩ። ትስዕረሉ እዋን ኣሎ ማለት እዩ። ኣሜን። ኣብ መጽሓፍ ቅዱስ ከምኡ ይብለና እንድዩ። እታ ዘላ ይሁዳ፣ ገሊላ፣ ሰማርያ ዘላ ማሕበር ሰላም ኮነላ ይብለና። ኣምላኽ ይመስገን። ኣሜን። እግዚኣብሔር ንቤቱ ሰላም ይህብ እዩ። እቲ ዝግባእ ዋጋ ምስ ከፈልካ፣ እቲ ዝግባእ ፕሬሸር ምስ ሓለፍካ፣ ነቲ መዕገርገር፣ ወዲ መዕገርገር፣ ነቲ ለዋታ ናይ ጥንቲ ተመን ምስ ረገጽካዮ ማለት እዩ። ኣምላኽ ይመስገን። ነገራት እንታይ ይኸውን እዩ? ጸጥ ይብል እዩ። ኣሜን። ድሕሪኡ ይገርመካ ዋላ ንርእስኻ ማለት እዩ። ከመይ ኢሉ እዩ ከምኡ ኮይኑ ትብለሉ ነገር ኣሎ። ግና ከ ኣምላኽ ይመስገን ንምስፋሕ ወንጌል ኢሉ ዝገብሮ ኣምላኽ። ሰላም ኮነላ፣ እንዳተሃንጸት፣ ብምርዳእ መንፈስ ቅዱስ እናተመላለሰ፣ እንደገና ኸ ብፍርሃት እግዚኣብሔር እናተመላለሰት እንካ ከደት ይብለና። ኦፖርቹኒቲ ይህበካ ማለት እዩ። ጥራይ ብመከራ ወንጌል ከተስፍሕ ዘይኮንካስ ሃዲእካ ክትህነጽ፣ ሃዲእካ ንዕኡ ክትፈልጦ ማለት እዩ። ኣምላኽ ይመስገን። ምርዳእ መንፈስ ቅዱስ ዓቢ፣ ፍርሃት ኣምላኽ ክትመላለስ። ብግዜ መከራ ትፍተን ኢኻ፣ ብግዜ ሰላም ከኣ ትፍተን ኢኻ። ናይ ሰላም ፈተና ኸኣ ኣሎ። ብዙሓት ሰባት ካብ ግዜ መከራ ኣብ ግዜ ሰላም ፌል ይገብሩ እዮም። ስለዚ እሱ እውን ክትሓልፎ ኣለካ ማለት እዩ። ዝሰርሓሉ ህበካ፣ ግን እሱ እውን ርእሱ ፈተና እዩ ማለት እዩ። ግናኸ ሓደ ነገር ክንሓስብ ደልየ፣ ኣምላኽ ይመስገን። ዲቴይል ኣይክኸይድን ሕጂ ቁርብ ስለ ዘጋፋሕኹ፣ ሳላ ደም እቲ ገንሸልን ሳላ ቃል ምስክሮምን ከኣ እንታይ ገበርዎ? ሰዓርዎ። ኣሜን። ነፍሶም ከኣ ክሳዕ ሞት ኣየፍቀርዋን። ኣነ ሰዓሪ እየ እስኪ በሉ፣ ኣምላኽ ይመስገን። የስ፣ ኣነ ሰዓሪ እየ። ሳላ መን? ሳላ ደም እቲ ገንሸል። ሳላቲ ኣብ መስቀል ዝተገብረለይ ውዕለት ዝተረዳእኒ፣ ዘስተውዓልክዎ። ኣሜን። ብርሃን ስለ ዝረኸብኩ ማለት እዩ። ኣምላኽ ንዑ ክንፈልጥ እውን ጻዕሪ ኣይኮነን ዘድልየና። ነቲ በዓል ሓቂ ክንፈልጦ መጺኡ፣ እቲ በዓል ሓቂ ክርስቶስ የሱስ እንታይ ገይርና እዩ? ገሊጽልና እዩ፣ ከፊትልና እዩ ይብለና ኣምላኽ። ምእዛዝ እዩ ካባና ዘድልየና። ምስቲ ቃል ግዜ ምሕላፍ እዩ ዘድልየና። ኣምላኽ ይመስገን። ጎይታ እንታይ ክገብር ትደልየኒ ኣሎኻ ምባል እዩ ዘድልየና። ኣይኮነን ድዩ? ጳውሎስ ሲ እንታይ ክገብር ትደልየኒ ኣለኻ ምስ ተባህለ ሲ ከም ቅዲ ሰብ ዘይኮነ ብናቱ ቅዲ እንታይ ገይርዎ ማለት እዩ? ምሂርዎ ማለት እዩ። ኣምላኽ ይመስገን። ድሓራት መጺኡ ኣብቶም ርኡያት መሰልቲ እቲ ዝምህሮ እቲ ናቱ ወንጌል ከርእዮም ከሎ ሲ ብዘይ ንድኻታት ጥራይ፣ ነዞም ድኻታት ጥራይ ቁሊሕ በሎ እምበር ዝጎድለካ ነገር የለን ኢሎም ማለት እዩ። ኣሜን። እግዚኣብሔር እንታይ ይገብር እዩ? የዕቢ እዩ፣ የሳግር እዩ። ኣምላኽ ይመስገን። እግዚኣብሔር ንቕድሚት ገጹ እንታይ ይገብር እዩ? የወስኽ እዩ። ምውሳኽ ካብኡ እዩ። ኣምላኽ ይመስገን። ስለዚ እግዚኣብሔር ይባረኽ። ሳላ ደም እቲ ገንሸልን ሳላ ቃል ምስክሮምን እንታይ ይገብርዎ? ሰዓርዎ። ኣሜን። ደም እቲ ገንሸል እንታይ ክትገብር እዩ ዝገብረካ? ክስዕር እዩ ዝገብረካ። ምክንያቱ እቲ ጠሓሲ ቀቅድሜና እንታይ ገይሩ እዩ? ጥሒሱ እዩ፣ ሰይርና እዩ። ኣምላኽ ይመስገን። ኣሜን። ዝስበር ዘበለ ኩሉ ሰይሩ እዩ ጸዊዕና። ስለዚ እግዚኣብሔር ይባረኽ። በዚ ነገር እዚ ኣዚና እንታይ ክንኮን ኢና? ዕዉታት ክንከውን ዝተጸዋዕና ሰባት ኢና። እግዚኣብሔር ይመስገን። እስኪ ክንትስእ ኢና። ኣምላኽ ይመስገን። ሃሌሉያ። ሳላ ደም እቲ ገንሸልን ሳላ ቃል ምስክሮም ከዓ ሰዓርዎ፣ ንነፍሶም ከዓ ክሳዕ ሞት ኣየፍቀርዋን ይብለና። ኣምላኽ ይመስገን። ሃሌሉያ። የስ። እስኪ እግዚኣብሔር ይባረኽ። ነቲ ተሰቕለ ክርስቶስ ክንጠምቶ ሕጂ። ሰብ ገላትያ ሓደ ነገር እዩ ነይሩ ጸገሞም። እንድሕር ደኣ ክርስቶስ ካብ ቅድሚ ዓይንኻ ተኣልዩ፣ ሌጋሊስት ኢኻ ትኸውን። ወግዓዊ ኢኻ ትኸውን። ወግዒ ጥራይ ኢኻ ትደሊ ማለት እዩ። ሓይሊ የለን። ናይ መስቀል ሓይሊ የለን። እስኪ ኣምላኽ ይመስገን። ስለይ እኮ እዩ እንዳበልና እስኪ ንጠምቶ። ኣምላኽ ይመስገን። ኣብ ጌተሰማኔ ረሃጽ ከም ደም ጥብጥብ ዝበለ እኮ ስለይ እዩ ጎይታ። ምዕጉርትኻ ንነጸይቲ ዝሃብካ እኮ ስለይ እዩ ጎይታ። ጡፍ ዝበሉልካ ዘላገጹልካ እኮ ስለይ እዩ ጎይታ። የስ፣ ሳልኡ እኮ እየ። ሃሌሉያ፣ ሳልኡ እኮ እየ ሓራ ኮይነ። የስ። ጎንኻ ዝተጎዳእኻ እኮ ስለ እዩ። ጎንኻ ዝወጋእኻ ስለ እዩ። ካብቲ ጎንኻ ዝፈሰሰ ደም ስለ እዩ። እሾኽ ተኒጎም ምስ ገበሩልካ ዘንጠብጠበ ደም ስለ እዩ። ሳላ ደም እቲ ገንሸል። ኣእዳውካን ኣእጋርካን ክሽንኩርኻ ከለዉ ዝፈሰሰ ደም ስለይ እዩ። ሃሌሉያ። ዋው። ገንሸል ፋስጋና ማለት ክርስቶስ ተሰዊኡ እሞ ኢልና ኣላ። ኣምላኽ ይመስገን። ስለይ ኢኻ ተሰዊእኻ። ኣብ ቅድሚ መቐስትኻ ስቕ ዝበልካ ስለይ እዩ። ኣብ ቅድሚ መቐስታ ስቕ ከም እትብል ገንሸል ኢሉ። ኣምላኽ ይመስገን። ስለይ እዩ ጎይታ። የስ፣ እንደገና ህይወተይ ይህበካ በሉ። ኣምላኽ ይመስገን። ክሳዕ ሞት ክእመነካ ህይወተይ ይህብ ኣለኹ። ክሳዕ ሞት ክእመነካ ህይወተይ እህብ ኣለኹ በሉ። ኣምላኽ ይመስገን። ሳላ ደም እቲ ገንሸልን ሳላ ቃል ምስክሮምን ከዓ ሰዓርዎ ጽሑፍ እዩ። ህይወቶም ከዓ ክሳዕ ሞት ኣየፍቀርዋን። የስ፣ ኣብቲ ዕብራውያን ምዕራፍ 11 ክዛረብ ከሎ ሲ፣ ሃሌሉያ፣ ገለ ቃል ከንብብ እየ ካብቲ ዕብራውያን ምዕራፍ 11። ብሽም የሱስ ከንብበ እየ። ኣብ ዕብራውያን 11። እሞ ብዛዕባ እኒ ጊዴዎን፣ እኒ ባራቅ፣ እኒ ሲምሶን፣ እኒ ይፍታሄ፣ እኒ ዳዊትን ሳሙኤልን ነቢያት እንታይ ክብል እየ? ብዛዕባኦም ከየዘንትወልኩም ግዜ ይሓጽረኒ። ንሳቶም ብእምነት መንግስታት ሰዓሩ፣ ጽድቂ ገበሩ፣ ነቲ ተስፋ ተገብሮ ረኸቡ፣ ኣፍ ኣናብስ ዓጸው፣ ንሓይሊ ሓዊ ኣጥፍኡ፣ ካብ ስሕለት ኣስያፍ ደሓኑ፣ ካብ ድኻም በርትዑ፣ ኣብ ውግእ ሓየሉ፣ ንሰራዊት ኣህዛብ ኣህደምዎም። ኣንስቲ ረይዎ፣ እቲ ካልእ ሳይዱ ከዓ ረይዎ። ኣንስቲ ንምዉታተን ብትንሳኤ ተቐቢለንኦም። ካልኦት እውን ተሰቀዩ እሞ ዝሓይሽ ትንሳኤ ምእንቲ ክረኽቡ ኢሎምሲ ምሕረት ኣይደለዩ። ኣሜን። ዝሓይሽ ትንሳኤ ክረኽቡ ኢሎምሲ ምሕረት ኣይደለዩን። ገሊኣቶም ድማ ብልግጫን ብመግረፍትን፣ ኣብ ልዕሊ እዚ እውን ብመቑሕን ማእሰርትን ተፈተኑ፣ ብዳርባ እምኒ ተቐትሉ፣ ተመገዙ፣ ተፈተኑ፣ ተሰይፎም ሞቱ። ኣጎዛ ኣባጊዕን ዲኖ ኣጣልን ተኸዲኖም ዞሩ፣ ሰኣኑ፣ ጸበቦም፣ ሓሳረ መከራ ጸገቡ። ዓለም ንዓታቶም ዘይትበቅዕ ኮይናስ ኣብ በረኻታትን ኣብ ኣኽራንን ኣብ ዓድታትን ኣብ ጎዳጉድን ምድርን ኮለል በሉ ብለና። የስ፣ ዝሓይሽ ትንሳኤ ምእንቲ ክረኽቡ ኢሎም ኢላ። ኣምላኽ ይመስገን። ሃሌሉያ። ዝሓይሽ ትንሳኤ ኣሎ። ኣሜን። ዝሓሸ ተስፋ ዝተቐበልና ሰባት ኢና። ኣብ ዝሓሸ ኪዳን ዘለና ሰባት ኢና። ዝሓይሽ ትንሳኤ ኣሎ። ኣምላኽ ይመስገን። ሃሌሉያ። ዳትስ ዋይ ህይወትና ንህብ ማለት እዩ። ኢየሱስ ጎይታ እዩ። የስ፣ እስከ ንዝምር ኢና።